ምእንቲ ክርድኣና ናብ እስልምና ክትከይድ ምስ ወሰነት፣ ናብ እስልምና ምስ ኣተወት፣ ኣብ ተፈላለየ እዋን ዝበለቶ ካብኡ ቀናጢቦም፣ ኣብ ተፈላለየ እዋን ዝበለቶ ቀናጢቦም ሓደ ገይሮም ዝፈነውዎ ኣሎ። ካብኡ ገለ ክብለኩም እየ፣ ገለ ክንሰምዕ ካብኡ። ምእንቲ ክንሰምዕ ግን፣ ምእንቲ ክርድኣና ግን፣ እታ ሕቶ፣ እታ ጥቕሲ ንዓ መሰረት ክገብር እየ። ንስኻትኩም ከ ክትከዱ ዶ ትደልዩ ኢኹም? ኣብዚ እዋን እዚ እውን ህያው እያ እዛ ቃል እዚኣ። ኣብዚ እዋን እዚ እውን ህያው እያ እንተኢልና፣ ሕጂ ይብላ ከም ዘሎ ጎይታና የሱስ ንሕሰባ። ንስኻትኩም ከ ክትከዱ ዶ ትደልዩ ኢኹም? ነዚ ምርጫ ኣድሒን ስለምንታይ ትመርጾ ከም ዘላን ምላሻ። ሕጂ እንታይ እታ ኣማራጺት መሲልኩም? እስልምና ይቕበል። እስልምና ተቐቢለ፣ ኣልሓምዱሊላ ቀሪኤ፣ ሰላም ረክብ ካብዚኦም። በቃ ኣስሊማ ኢሎም ይቐብጹኒ፣ ካብ ኩሉ ይቐብጹኒ፣ ዋላ ስድራ ይቕበጹኒ፣ ጸገም የለን። እንታይ ስድራ ግዳ እስላም እንድዮም፣ ብሌን እስላም እዮም ዳቦይ። ሕጂ ናይ ብሓቂ ብውሽጢ መደብ፣ ናይ ብሓቂ ሲሪየስ እየ ዝብለኩም ዘለኹ። ኣነ ናይ ልቢ ዝብለኩም ዘለኹ፣ ነጊረኩም እየ ብቐዳማይ፣ ቁርኣን ኩሉ ቀሪኤ፣ ኸልዋ ኸይደ፣ ይፈልጦ እየ፣ ጸገም ዝበሃል የብለይን። እዚ ኸኣ ናይ ውልቀይ ናተይ ናይ ግለይ ምርጫ እዩ። ውሽጠይ ደስ ኢልኒ በቃ ክገላገል ኢለ ስለ ዝገብሮ ዘለኹ፣ ኮንታክት ግበሩኒ ብውሽጢ እሞ፣ ዝኾንኩም ሽዩኽ ገለ እንተሊኹም፣ ፌስቡክ መደብ ጌርና ኣብዚኣ እስትሽሃድ ክቕበል እየ ማለት እዩ። በቃ ድሕሪኡ ኡፍ ትብሉ ትዕርፉ፣ ሼር ትገብርዎ እቲ ቪድዮ። ኣነ ኣድሒነ ሓፍትኹም እየ፣ ኤርትራዊት እየ። ከም ቀደመይ ይስሕቕ ይጻወት ብመጠኑ ማለት እዩ። ከም ቀደም ዘይኮነ ብመጠኑ ኣብዚኣ መጺና ሼር ንገብር፣ ብዛዕባ ዓድና ንዛረብ፣ ብዛዕባ ቀቢላ ይዛረብ፣ ብዛዕባ ሃይማኖተይ ከዓ እዛረብ። ሃይማኖት ኣይፈልጥን እየ፣ በቃ እስላመይቲ እየ። እንታይ ሃይማኖት እስላመይቲ እየ? ምኽንያቱ እንታይ ይብለኩም ኩሉ ግዜ መስለኩም? ሃይማኖት የብለይን ይብለኩም። በቃ ልበይ ኣጥፊእኩምለይ። ሓንሳብ ኦርቶዶክስ ተኾንኩ ትፈርዱኒ፣ ናብ ጴንጠ ተኸድኩ ትፈርዱኒ፣ ኣብ እስላም ተኸድኩ ትፈርዱኒ፣ ኣብ ገለ ተኸድኩ ትፈርዱኒ። ስለዚ ኣልሓምዱልላህ ቀሪኤ፣ ብስሚላ ራሕማን ራሒም ቀሪኤ፣ ኣልሓምዱ ረቢ ናስ ቀኒኤ ቀሪኤ፣ ኡፍ ኢለ ዓሪፈ ነብር። ስለዚ ከምኡ ንግበር። ብዙሕ ተዛሪብና። ናይ ብሓቂ እስልምና ኣብዚ ሓፂር ግዜ እስልምና ክቕበል እየ ዝደሊ ኣነ። ከመስልም እየ ኣነ። ኣላሁ ኣክበር ክብል እየ፣ ከመስልም እየ። ምስልምና ማለት ግን ጅሃድ ምዃን ማለት ኣይኮነን። ምኽንያቱ ኣቦሓጎይ እውን ኣስላማይ ስለ ዝነበረ ጅሃድ ምዃን ኣይኮነን። ምስልምና ሰላም፣ ሰላም ምርካብ ማለት እዩ። በቃ ካብ ጴንጠ ሰላም ምርካብ። ኡፍ ትብል ሽዑ በቃ። ኣነስ ረስዑኒ ተባልኩም ምርሳዕ ኣብዩኒ። ናብ ጎይታ ተመለሲ። ኣንቱም ሰባት እግዚኣብሔር እዩ ጸጋ ድበካ። ግደፉኒ። ግደፉ። እንተኽኢሉ ሰብ ይጽልየልካ። ሰብ እንድሕር ክኢሉ ይሓልየልካ፣ የፍቅረካ። ኣነ እንታይ ይገብር? ብኸመይ ትቕደስ? መመሊስካ እንዳ ሸይጠንካ ትኸይድ። ስለዚ ኣነ ኣትሊስት ዋላ እቲአን ሓሙሽተ ታሽመይ እንድሕር ቀሪአ፣ እንድሕር እዛ እቲኣ ኸዚ ቅድሚ ረመዳን ጾም ምፍትሑ ኣነ ክቕበል እየ። እስልምና ክቕበል እየ ሕጂ። ሼር ትገብራ፣ 200,000 ሰብ ሼር ትገብራ፣ ኻላስ። ከምኣ ተዋፅኣኒ፣ ኻላስ። ኣነ ኣብ ስዑድያ ዘለኹም ዕጣን ትሰዱለይ፣ ተስልሙኒ፣ በቃ፣ ስድራይ ትቕበሉኒ፣ እንዳ ኣቦሓጎይ መርሓባ ኢልኩም ትቕበሉኒ፣ ትሓቑፉኒ፣ ኣብሽርኪ ትብሉኒ፣ ኣጆኺ ትብሉኒ፣ ኻላስ። ኣነ ግን ከመስልም እየ፣ በቃ። እስልምና ሕሸኒ፣ ምስልምና ሕሸኒ፣ በቃ። መን ኢኺ? ሰጊድኪ ዶ? ቀሪእኪ ዶ? ስበኺ ዶ? ውፂ ዶ? እተዊ ዶ? ኣቲ ጋሕባ ዶ? ኣቲ ከምዚ ዶ? የሱስ ክደፍኣኪ፣ የሱስ ቁልቁል ኣፍኪ ክእትወኪ፣ የሱስ ከምዚ ክገብረኪ እዩ። ምስ የሱስ ኮንካ ኣይጠዓመካ፣ ካብ የሱስ ወፂኻ ኣይጠዓመካ። ምስኦም ነርካ ይፈርዱኻ፣ ወፂኻ ፈርዱኻ። ኣነ ግን ኣይደልን እየ፣ በቃ ኣነ ኣስላመይቲ እየ ክኸውን ደላ፣ ብሌን እስላም በቃ። ኣብቲኣ ናይ እንዳ ኣቦሓጎይ ከይደ፣ ቻው። በቃ ሰላም ፍጥር ሽዑ። ኣብዚኣ ወርሐይ ይመሃር፣ ቁርኣነይ ይመሃር፣ ኣብዚኣ ፌስቡክ ከምስቲኦም ድመሃሩ። ያኽ ማልዎም ኣልመሻክል ያኽ። ንምንታይ ጅህጅሃ ኣነ ናብዝን ናብዝን? እንድሕር ኣስሊመ እኮ ኣይረኽቡንን፣ ኣይዛረቡንን እዮም ከማን እኮ። ኻላስ ኣነ እስላመይቲ እየ። እዚ ዝሰማዕኹምዎ ኮይኑ ኣሎ። ነዚ ዝመረጸቶ ምርጫ እዚ የሱስ ክርስቶስ የኽብረላ እዩ። እዚ ስለ ዝመረጸት ምጽእ ኢሉ ቅዝፍ ኣየብላን እዩ። እዚ ስለ ዝመረጸት ኣብኣ ከሎ ናብ ሲኦል ኣየእትዋን እዩ። እቲ ምንታይ ምሕረቱ ንምሉእ ዕድሚኣ ኣብ ልዕሊ ገጽ ምድሪ ክሳብ ዘላ፣ ብህይወት ክሳብ ዘላ ክስዕባ ስለ ዝኾነ። መለክዕ ምርጫ እንታይ ነይሩ እንተኢልና፣ ከምዚ ኣብዚ ሰሚዕኩሞ ዘለኹም እሱ እዩ። ምስ ሰባት ምግርጫው እዩ። ምስ ሰባት ክረዳድእዋ ስለ ዘይከኣሉ እዩ። ካብዚ ዝተላዕለ ምርጫ ክኸውን ነይርዎ ዶ ኣይነበሮን ኢልና እንተሓቲትና፣ ከም ዝግባእ ዘስተማቐረቶ እንተዝነብራ፣ ኣብ ክርስትና ዘስተማቐረቶ እንተዝነብራ፣ ከም ጴጥሮስ ናይ ዘለኣለም ህይወት ቃል ኣሎካ፣ እዚኦም ከምዝን ከምትን ተገበሩኒ፣ ካባኻ እሞ ናበይ ክኸይድ ምበለት። ግን እንተስ ምኹኑይ እንተስ ዘይምኹኑይ ምርጫ ኮይኑ ከይዳ ኣላ። ንምንታይ ንሕና ገጽ የሱስ ክርስቶስ ዘይንኸውን? የሱስ ክርስቶስ እንተ ደኣ ምርጫ ዘኽብር ኮይኑ፣ ህይወትካ ሓደ እንተ ደኣ ኮይኑ፣ እዛ ብክርስቶስ ዘላ ህይወት፣ እዛ ክርስቶስ ዘላቶ ህይወት፣ እሳ እያ ዘላትኒ እዛ ህይወት እዚኣ እንተ ደኣ ንብል ኮይንና፣ ንሱ ከኽብር ኢና ንርእዮ ዘለና። ኣብ ክንዲ ነኽብረላ፣ ንኣብነት፣ ስለምንታይ ንሳ ምስ ከደት ሕጂ ኣወሃሂድካ፣ እዚ ኣብ ተፈላለየ እዋን ዝበለቶ ቆራሪጽካ ኣወሃሂድካ ናብ ሚድያ ምዝርጋሕ ኮይኑ? ስለምንታይ? እዚ ትማል ከምዚ ትብል ነይራ፣ ኣብ ከምዚ እዋን ከምዚ ትብል ነይራ፣ ኣብ ከምዚ እዋን ከምዚ ትብል ነይራ፣ ሕጂ ድማ ከምዚ ትብል ኣላ ተባሂልካ ምኽሳስ ድዩ? ወይስ ነቶም ትኣትዎም ዘላ፣ ትጽንበሮም ዘላ ሞስለም ሎም ምሳኹም ኣላ፣ ጽባሕ ትኾኑኻ ኣይፍለጥን እዩ ተባሂሉ ናብኦም ከይትኸይድ እሾኽ ንግበረላ ድዩ እቲ ጉዳይ? እዚ ድዩ ምርጫ ምኽባር? ነቶም ንሃዋርያት ክትከዱ ዶ ትደልዩ ኢኹም ክብሎም ከሎ ጎይታና የሱስ፣ ካብኦም እወ ኣነ ክኸይድ እየ ዝብል ተዝነብር፣ ኪድ በል ሕራይ ኢሉ ብኻልእ ኸኣ ዘፈራርሆ መልኣኽ ምሰደደሉ ዶ መስለኩም? የሱስ ሓቂ እዩ። ስለዚ ምርጫኺ ብልክዕ ብሓቂ ደኽብረልካ እምበር ንይምሰል ኪድ ክብለካ በቲ ከፈራርሓካ ኣይኮነን። ሞስለም ኣሕዋትና፣ ካባኻትኩም ናብ ክርስትና ዝኸይድ ሰብ ተሎ፣ ኣምላኽ ናይ ምርጫ ምዃኑ እንድሕር ትኣምኑ ኾንኩም፣ ንምንታይ ደኣ ተፈራርሕዎ? ፈሪሕኩም ዝነብር ከይህሉ ፈትሹ ኢኹም። እናፈርሓኩም፣ እዚ ክርስትናስ ምተቐበልክዎ ነይረ፣ እንታይ እሞ ሰይፊ እንድያ ክትረኽበኒ እንዳበለ ሰይፍኹም ፈሪሑ ዝነብር ሰብ ተሎ ኣስተብህሉ። ኣብ ሰይፊ ኣይትእመኑ ዝኣምን ተሎ። ካብ ክርስትና ናብ ምስልምና ዝኸይድ ተሎ እውን ክርስትያን ኣይተፈራርሓዮ፣ ኣይተገድዶ። እቲ ትህቦ መሰል ኣብ ቅድሚ ኣምላኽ ምዃኑ ፍለጥ። እሞ ቅኑዕ ፖለቲካ ይኹን መሰል ከም ትሕሉ ብኣፍካ ሕራይ ምርጭኡ እዩ፣ ምርጭኡ እኳ ከይድ ይኽእል እዩ። ኣብ ግብሪ ግን ካልእ ኣይኹን። ኣይኹን ፍጹም። እንታይ ንገብር መስለኩም? ምርጫ እኳ ምርጫ እዩ። ሕጂ ኣብዛ ናይ ኣድሒን እውን ከምኡ ኢና ኢልና። ምርጫ እኮ እዩ፣ ንሕና እኮ ኣብቲ ምርጫ ኣይኮናን፣ ኣብቲ ምእማን ኣይኮናን፣ እቲ ግብሪ ሕማቕ ምዃኑ ኢና ንዛረብ ዘለና ክበሃል ሰሚዐ ኣለኹ። ዓገብ። ንኣምላኽ ንፍራሕ። ግብሪ ሕማቕ ምዃኑ ደኣ እሞ ሕጂ ናብ እስልምና ምስ ከደት ዲና ንዛረበሉ? ካብቲ ዝነበረቶ ማሕበር ካብ ትወጽእ ግዜ ጀሚሩ ክሳዕ እዛ እስላም ክትከውን ዝወሰነትላ እዋን ክንደይ ግዜ ዘይነበረን? ኣብኡ ደኣ እንታይ ተባሂሉ ድዩ ብዛዕባኣ? ኣብ ቅድሚ ኣምላኽ ንዛረብ ምህላውና ንፍለጥ ኩሉ ግዜ። ስለዚ ብኻልእ ኣዘራርባ እዛ ተሰደት ቪድዮን እዛ ኣነ ካብኣ ቆሪፀ ደምፃኹልኩም ዝተሰደት ቪድዮን እሳ ናብ እስልምና ምስ ኣተወት እዩ፣ ከምዚ ከምዚ ትብል ነይራ። በቲ ሓደ ሸነኽ ንምኽሳሳ እዩ፣ በቲ ሓደ ሸነኽ ድማ እቶም ትኣትዎም ደላ ድማ ከይኣምንዋ ምእንቲ ኩርኳሕ ከነቐምጠላ ማለት እዩ እኳ። እዚ ማለት በስገዳድ እንታይ ክትከውን ደሊኹማ? ሶ ምርጫ ክኽበር ክኽእል ኣለዎ። ንየሱስ ክርስቶስ ነንጸባርቕ እንተ ደኣ ናይ የሱስ ክርስቶስ ህይወት ኣለና ኮይኑ ነንጸባርቕ። እቲ ህይወት ክነንጸባርቖ ክንክእል ኣለና። ኣብ ምንታይ ውዒልና ዘይንበሃል ሰብ ኣብ ማሕበርና ምምልላስ ስለ ዝገደፎ ሰብኣዊ ነገር ንገድፈሉ ክንደይ እዩ? ናይ ዝኾነ ይኹን ማሕበር ገና ኣባል ከይነበርኩ፣ ከይኮንኩ ዝወፀ ካሴት ተገዚኡ ይስበር ኣይነበረን ድዩ? ትሰብሩ ይነበርኩም እንዲኹም? ንቢንያም ኪሮስ ንምግዳድ ደይኮነን። ፍቕሪ እንተዝኸውን ግና ብምርጫይ እንዳኸድኩ ሰላምታኹም፣ ኣኽብሮትኩም፣ ሕውነትኩም ከም ዝግባእ ምርኣኹምን እሞ እቲ ፍቕሪ ባዕሉ ዝሰርሖ ምሰርሐ። ፍቕሪ ርእሱ ድኻሉ ቋንቋ እዩ። ኣብ እስልምና እውን ሪኤ ኣለኹ። ኣብ ምድሪ ስደተይ ኣከዳድና ስድራይ ኩሉ ስድራይ ከመይ ከም ዝኽደና ምስ ረኣዩ ብኡ ጥራይ እስላም ስለ ዝመሰልናዮም ክሕግዙና ዝፈተኑ ነይሮም። ክነግረኩም፣ ሓቂ እየ ዝነግረኩም። ሰናይ ናይ ምግባርካ ነገር ሓወይ፣ ሰናይ ናይ ምግባርክ ነገር ሓፍተይ፣ ኩሉ ግዜ ምስ መንነትካ ሰናይ ተኾንካ ደኣ ሰናይ ግበር እምበር እቲ ሰብ መን ምዃኑ ኣይኮነን። ኣምላኽ ሰናይ ስለ ዝኾነ ኮይኑ ኩሉ ሰናይ ዝገብር ዘሎ እምበር ንሕና ሰናይ ስለ ዝኾንና እኮ ኣይኮነን። ንሕና ዝግብኣና ስለ ዝኾንና እኮ ኣይኮነን ብሩኻት። ኣምላኽ እዩ እኮ። ጎይታ እንታይ ኢሉ? ከምቲ እቲ ሰማያዊ ኣቦኹም ፍጹም ዝኾነ፣ እሱ እኮ ንጻድቕን ንሓጥእን ዝናብ ዝህብ ዘሎ፣ ፀሓይ ዘብርቕ ዘሎ ፍጹም ስለ ዝኾነ እዩ። ሰናይ ስለ ዝኾነ እኳ እዩ። ስለዚ ሰናይ ስለ ዝኾንና ደኣ ንግበር። እቲ ሰናይ ምግባርና፣ እቲ ምፍቃርና፣ እቲ ሕውነታዊ ነገር ምግባርና፣ ኩሉ እዚ ምስ እንገብረሉ ዘለና ሃይማኖቱ፣ መንነቱ ኣይነተሓሕዞ። እዚ እንተኾይኑ ምርጫ ኣይኮንና ንሕሉ ዘለና ማለት እዩ። ምርጫ ኣይኮንና፣ ምርጫኡ ኣይኮንና ነኽብረሉ ዘለና። ምርጫኡ ተደይኽበርናሉ ካብ መን ኢና ንሕና? ካብቲ ምርጫ ዘየኽብር ዲያብሎስ። ዲያብሎስ ምርጫ ኣየኽብርን እዩ። ሰብ ብዝኾነ መልክዑ ተዓሽዩ፣ ተታሊሉ፣ ናይቲ ሕብረት ጸልማት ኣባል ምስ ዝኸውን፣ ድሓር ሕልንኡ ተባራቢሩ ካብቲ ኣባልነት ክወፅእ ምስ ዝብል ትጽበዮ ሞት ጥራይ። እንታይ ዘርእየና? ኣብ ዲያብሎስ ጥራይ እዩ ምርጫ ዝበሃል ደየለ። ናቱ ኣባል ኔርካ፣ ሕልና ኳሕኩሕካ፣ ህይወት መጽያትካ፣ ናይ ህይወት ዕድል ክትረክብ፣ ናብ ህይወት ክተምልጥ ኣይፈቕደልካን እዩ፣ ኣይመርጸልካን እዩ። መን እሱ? ኣብ ምፍጣርካ እንታይ እጃም ነይርዎ ተተባሃለ ዋላ ሓንቲ ዘይነበሮ፣ ዋላ ሓንቲ ዘይነበሮስ ካብ ኢዱ ክተምልጥ ከለኻ ግን ኣይመርጻን ይሳ፣ ክቐትለካ ጥራይ እዩ ዘሎ። እቲ ናብኡ ንዕቁብ ኣምላኽ ደኣ ሓያል ስለ ዝኾነ፣ ናብ ኢዱ ምስ ኣተኻ በቃ ውሑስ ኮንካ ዘንብር ስለ ዝኾነ እምበር፣ እሱስ ክቐትል እዩ ዘሊ። ኣምላኽከ ስጋን ቆርበትን ዘልበሰካ፣ ብጅማትን ዓጽምን ዝቐወደካ፣ ኣብ ኣፍንጫኻ እስትንፋስ ህይወት ኡፍ ኢሉ ህያው ዝገበረካ፣ ብህይወት ዘንብረካ፣ ካብ ዝጻባኣካ ኩሉ ዝሕልወካ፣ ናይ ዕለት እንጌራኻ ዝበካ፣ ወፊርካ ክትኣቱ ዝሕልወካ፣ ኣብ ትወፍሮ ወፍርኻ ዝባርኽ፣ ሓይልኻ ዝባርኽ፣ ክትገብሮ ኢልካ ገጽካ ኣብ ተቕንዓሉ ኢድካ ኣብ ትዝርግሓሉ ዘበለ ምስላጥን ምግብጋብን ዝህብ፣ ኩሉ እናገበረልካ ከሎስ ክትመርጽ ግን ይፈቕደልካ። ርኢኹሞ ዶ? ኣወዳዲርኩሞ ዶ ክልቲኡ? ስለዚ እንተ ደኣ ምርጫ ሰብ ዘይተኽብር ኮንካ ካብ መን ኢኻ? ፍሉጥ እዩ። ሓደ ናይ የሆዋ መሰኻኽር ኣባል ስለ ዝኾነ ንጸርፎ ኣይኮንናን ዲና? ተጸረፍናዮ እንታይ ኢና ንርኢ ዘለና? ኮይኑ ምስ ሰማዕና ምስኡ ንጻወትን ነዕልልን ከም ዘይነበርና ኩሉ ኣይንገድፎን ዲና? እንታይ ኢና ንርኢ ዘለና? ምርጫ ነኽብር? እዚ የድለኩም ደለኹ። ክልተ ነገር እዩ ዘሎ። ሳልሳይ ነገር ዝበሃል የለን። ሰብ ወይ ናይ ኣምላኽ እዩ ወይ ናይ ዲያብሎስ እዩ። ካብዘን ክልተ ወጻኢ የለን። እሞ ናይ ኣምላኽ ነገር ኩሉ ምርጫ ምኽባር፣ በቃ ብሓቂ ምርጫ ምኽባር ተደኣ ኮይኑ፣ ናይ ዲያብሎስ ከዓ ምርጫ ዘይምኽባር ተደኣ ኮይኑ፣ ብትኽክል ምርጫ ንፖለቲካ ዘይኮነ፣ ንዲፕሎማሲ ዘይኮነ፣ ንይምሰል ዘይኮነ ማለትካ ኮይኑ፣ ብሓቂ ብቕንዕና ምርጫ ተኸብር ተኾንካ፣ ከምታ ምሳኻ ከሎ ካልእ ምስ መረጸ እውን ንስኻ ኣይትልወጦን ኢኻ ማለት እዩ። እዚኣ ተኾይና ካብ ኣምላኽ እያ። በንጻር እዚኣ እንተኾይኑ ግና ካብ ዲያብሎስ እዩ። ስለዚ ንስኻትኩም ከ ክትከዱ ዶ ትደልዩ ኢኹም ተባሂሉ ኣድሒን ከምቲ ዝሰማዕኹማ ከይዳ ኣላ ብምርጫ። ከም ሰብ ግና ክነኽብራ ብዘድልያ፣ እቶም ብቐረባ ትራኸብዋ ትፈልጥዋ፣ ብዘድልያ ክትተሓባበርዋ፣ ክትሓልዩላ ግቡእኹም እዩ። እቲ ሓንቲ መዓልቲ ነቲ ሓንቲ ትዛንያ፣ እቲ ሓንቲ ለይቲ ነቲ ሓንቲ ፍልጠት ተሕልፈላ ስለ ዝኾነ፣ ክሳብ ሎሚ መሪጻቶ ዘላ እዚ እንተኾነ፣ ጽባሕ እንታይ ተስተብህል? ኣድሒንን ኣምላኽን ኣለዎ። ኣነ ንስኻትኩምን ግን ንመሃር። ሓደ ናይ ሓቂ እምነት፣ ናይ ሓቂ ምህሮ እንተ ደኣ ኮይኑ፣ እቲ ምህሮ ሓቂ ምዃኑ እሱ ይኣክል እዩ እምበር፣ ናትና ሓይሊ፣ ናትና ጎነጽ፣ ናትና ኢሞሽናሊቲ ኣየድልዮን እዩ። ሓይሊ ሓቂ ኣኽሎ እዩ። ኣብቲ ውሽጡ እቲ ሓቂ ኣሎ። ዘይገድፎ ሓቂ ኣሎ። ሓቂ። እቲ ትብሎ ሓቂ ምዃኑ ዘጠራጥረካ ተኾይኑ ኢኻ፣ ቅልጽምካ፣ ሓይልኻ፣ ዘረባኻ፣ ጸርፍኻ ጉልባብ ትውስኸሉ። ሓቂ ግን ጉልባብ ኣየድልያን እዩ። ባዕላ ጉልብቲ እያ፣ ብጣዕሚ ብርትዕቲ እያ ባዕላ። ናታ ሓይሊ ኣክል እዩ። እዚ ክብለኩም ፈቱ። ስለዚ ገጽ የሱስ ክርስቶስ ንኹን። የሱስ ክርስቶስ ምርጫ ከኽብር እንተ ደኣ ርኢናዮ፣ ገጽ የሱስ ክርስቶስ ከኣ ንኹን ኣነ ንስኻትኩምን። ኣብ ኩሉ መዳይ እዩ ደይጸንሓና፣ ይቕሬታ ግበሩለይ። ዋላ ኣብ ፖለቲካ ዓለም እንተ ደኣ ኸይድና፣ እቲ ሓደ ደጋፊ ተኾይኑ ደጋፊ መንግስቲ፣ እቲ ሓደ ኸኣ ተቃዋሚ ተኾይኑ፣ ክልቲኦም እቲ ናይ ፖለቲካ ፍልልያቶም በይኑ፣ ኣብቲ ብሓንሳብ ኮይኖም ክሰርሕሉ ዝኽእሉ ነገራት ግን ብሓንሳብ ክሰርሑን ብጣዕሚ ይኸቢድ። እቲ ሓደ ናይቲ ሓደ ክመርጽ ደሊ፣ እዚ ኸኣ ናይቲ ክመርጽ ደሊ ይኸውን። ከምኡ ክኸውን የብሉን። ናትካ ነገር ክሳዕ ዝመረጽኩ ቢኒ ትብለኒ። ምርጫ ከምዚ ኮይኑ ምስ በልኩ ኸዓ ቢንያም። ኣይ፣ ኣይ፣ ኣይግድን ኣሕዋተይ፣ ኣይግድን እዚኣ፣ ኣይግድን፣ ኣይግድን ብሓቂ። ስለዚ ተምሃሮ ናይ መጽሓፍ ቅዱስ ኮይንና ምርጫ ሰብ ኣኽቢርና ንንበር። ህይወት ክርስቶስ ብትኽክል ተደኣ ኣትዩና ምርጫ ሰብ ኣኽቢርና ንንበር። ሙስሊም ኣሕዋተይ እውን እቲ ቁርኣን ካብ ኣምላኽ ተደኣ ኮይኑ ኣምላኽ ሓደ እዩ እሞ ምርጫ ምኽባር እዩ ዝምህር። ስለዚ ኣብቲ ቁርኣንኩም እውን ምርጫ ምኽባር ክህሉ ናይ ግድን እዩ። ምርጫና ምኽባር ንጹ እቲ ሓቂ ንሱ ስለ ዝኾነ። ስለ ዝሰማዕኹምኒ ካብ ልቢ የመስግን። ሕጂ እውን እዛ መልእኽቲ እዚኣ ነቲ እዘን ካብዛ ቀንጥብጥብ ኣቢለ ዝወሰድክዋ ናይ ኣድሒን ነታ ቀዲማ ዝተዛረበቶ ንዑ ኣብ ግምት ዘእተወ መልእኽቲ ደኣ እዩ እምበር ነዚ ሕጂ ዝተዛረበቶ እንተሎ ንዑ ኣብ ግምት ዘየእተወ ምዃኑ ግና ሕጂ እውን ርዱእ ይኹን። ተባረኹለይ፣ ግዜኹም ሂብኩም ስለ ዝሰማዕኹምኒ ኣምላኽ የኽብርኩም። ብተመሳሳሊ ኣርእስቲ ክሳብ ዝረኽበኩም ሰላም ኣምላኽ ምስ ኩላትና ይኹን።